ሎሚ ድማ ቀጻሊ ናይቲ ትማሊ ዝሓለፈ እዋን ዝተምሃርናዮ ትምህርቲ ኣገልግሎት ካልኣይ ክፋል ክንመሃር ኢና። እግዚኣብሔር ኣምላኽ ይባረኽ። ስለዚ ዝሓለፈ ግዜ ክትዝክሩ እንድሕር ደኣ ኺልኩም ቁሩብ ኣገልግሎት ማለት እንታይ ማለት እዩ ኢልና፣ ኣገልግሎት ከመይ እዩ? ስለምንታይ ኢና ነገልግል? ንዕለታዊ ናብራና ኣይኮነን። ኣገልግሎት ማለት ንኣምላኽ ስለ ዝሃበና ምሕረት ፈቲና እነገልግሎ ከም ዝኾነ ርኢና። ኣብ ቅድሚኡ ምግልጋልና ንስጋን ንህይወትን ቅዱስን ንኣምላኽ ባህ ዘብልን ጌርና ድማ ርእስና ክነውፊ ከም ዘለና ርኢና። ኣገልግሎት ማለት ከኣ፣ ኣገልጋሊ ማለት ከኣ ናይ እግዚኣብሔር ወኪል፣ ካብ ሰማይ ናይ እግዚኣብሔር ወኪል ኣብዛ ምድሪ ከም ዝኾነ ርኢና። ኣገልግሎት ኣብ ክልተ ይምቀል ኢልና ተዛሪብና። እንታይን እንታይን ኢልና? እዚኦም ከኣ ኦፊሳት ወይ ከኣ እቶም ሓሙሽተ ኣብ ሮሜ 12 ዘለዉ ድማ ኣብ ክልተ መቒልናዮም። ከመይ ኢና ነገልግል ኢልና? ብፍቕሪ፣ ካልእ ከ ብትሕትና ከም ነገልግል ተዛሪብና። ጎይታ የሱስ ክርስቶስ ትሕትና እዩ ዘለዎ፣ ገዲፉ እዩ። ጎይታ ወሃባይ ዝህብ እዩ፣ ኩሉ ገዲፉ መጺኡ፣ እግርና እኳ ሓጺቡ ወሪዱ እዩ ብትሕትና ኣገልጊሉና። ሰይጣን ድማ ንዓይ ባህላይ። ሰይጣን ድማ እንታይ እዩ? ህሩፍ እዩ። እንታይ እዩ ዝብል? እንታይ እዩ ተመንዩ? እቲ ናይ ኣምላኽ ስልጣን ላዕለዋይ ተመንዩ፣ ደልዩ። ስለዚ ኣገልግሎት ማለት ምእንቲ ሰባት ርእስኻ ትውፍየሉ እምበር ንባዕልኻ እትምነየሉ ነገር ከም ዘይኮነ ብቓል ኣምላኽ መሰረት ርኢና። ብርሕራሔን ብድንጋጼን፣ ርሕራሔ ዘይብሉ ድንጋጸ ዘይብሉ ኣገልግሎት ትኽክለኛ ከም ዘይኮነ፣ የሱስ ክርስቶስ ኣብ ምድሪ ምስ መጸ ብዙሕ ህዝቢ ምስ ረኣየ ደንገጸሎም ይብለና። ስለዚ ጎይታ የሱስ ክርስቶስ ደንጋጺ ነይሩ። ነቶም 5000 ህዝቢ ድማ ምግቢ ስለ ዘይበልዑ፣ እንሆ ኣብ መገዲ ከይወድቁ ድማ ደንጊጸሎም እየ ኢሉ ከም ዝደንገጸሎም ድማ ኣብ ቃል ኣምላኽ ርኢና። ካልእ ራብዓይ፣ ብዘይ ነቐፌታ ክነገልግል ከም ዘለና ርኢና። ነቐፌታ ዘይብሉ ኣገልግሎት። ምኽንያቱ ክነገልግል ከለና ሰባት ዝርእይዎ ዝነቕፉና ነገር እንድሕር ደኣ ኣሎ ኮይኑ፣ ኣብ ቅድሚ እግዚኣብሔር ዕዉት ዝኾነ ኣገልግሎት ክነገልግል ኣይንኽእልን ኢና። ስለዚ እዚ ርኢና። መጨረሻ ዝረኣናዮ ናይ ኩላትና ኣገልግሎት ድማ ብምንታይ ክፍተን እዩ ኢልና? ብሓዊ ክፍተን። ናይ ዝኾነ ሰብ ኣገልጋሊ ኣገልግሎት ብምንታይ እዩ ዝፍተን? ብሓዊ እዩ ዝፍተን። ብሓዊ ምስ ተፈተነ እቲ ሳዕሪ፣ እቲ ዕንጨይቲ ኩሉ እንታይ ክኸውን እዩ? ይነድድ እዩ። እቲ ዝሓልፍ እንታይ እዩ ኢልና? ወርቂ፣ ብሩር፣ እምኒ ዝኾነ ከኣ ከም ዝሓልፍ ርኢና። ስለዚ ትምህርቲ ኣገልግሎት ኣገዳሲ ነገር እዩ። ትምህርቲ ኣገልግሎት ከይተምሃርና ናብ ኣገልግሎት ምእታውና ብዙሕ ግዜ ንጉዳእ ኢና። ስለዚ ወዲ ሰብ ኩሉ ግዜ መጀመርያ ድሕነት ይመሃር። ድሕነት ምስ ተማህረ እንታይ ክመሃር ኣለዎ? ትምህርቲ ወደ መዝሙር ይመሃር። ትምህርቲ ወደ መዝሙር ምስ ተማህረ ትምህርቲ ኣገልግሎት ይመሃር። እዚአን ሰለስተ ስቴፕ ሓሊፉ እንድሕር ደኣ ኸይዱ መስርዑ ሒዙ ዝዓበየ ሰብ ይበሃል። ብድሕሪኡ እንድሕር ደኣ ኣገልጊሉ ኸኣ ኣብ ጽቡቕ ኩነታት ከገልግል ይኽእል እዩ። ስለዚ እዚ መስርዕ ዘለዎ ኣገልግሎት ክነገልግል ከለና ንእግዚኣብሔርን ንሰብን ዝጠቅም ኣገልግሎት ክነገልግል ንኽእል ማለት እዩ። እግዚኣብሔር ኣምላኽና ዝተመስገነ ይኹን። ሎሚ ድማ ካልኣይ ክፋሉ ክንቅጽል ኢና። እግዚኣብሔር ኣምላኽ ይባረኽ። ኣብዚ ካልኣይ ክፋል እንታይ ኢና ንብል? ኣገልጋሊ ዘገልግለሉ ቀንዲ ዕላማ ንኣምላኽ ክብሪ ክኸውን ኣለዎ። እግዚኣብሔር ኣምላኽ ይባረኽ። ስለዚ ንምንታይ ኢኹም ተገልግሉ? ንምንታይ ኢና ተኣኪብና ዘለና? ንምንታይ ኢና ንጽሊ? ንምንታይ ኢና ናብ እግዚኣብሔር ነብል ድሕር ኢልና፣ እዚ ኩሉ እኩብ ንኽብሪ እግዚኣብሔር እንድሕር ዘይኮይኑ፣ ንዕኡ ክብሪ እንድሕር ዘይኮይኑ፣ ዋላ ሓንቲ ጥቕሚ የብሉን። ካልእ ኢሉ ትበልዕዎ ትሰትይዎ ኩሉ እኳ ንምንታይ ግበርዎ ኢሉ? ንዕኡ ክብሪ፣ ንስሙ ግበርዎ፣ ብስመይ ግበርዎ፣ ንዕኡ ክብሪ ግበርዎ ኢሉና እዩ። ስለዚ እንታይ እዩ ኣብ ንገብሮ ነገርሲ ኣብዚስ እግዚኣብሔር ዶ ይኸብር? ብምዝማረይ እግዚኣብሔር ዶ ኸብር? እዚ እቲ ኣገዳሲ ነገር እዩ። ኣብ መጽሓፍ ቅዱስና ብቓል ኣምላኽ መሰረት ናይ ኣገልግሎት ዋና ዕላማ ስለ ዝኾነ እግዚኣብሔር ኣምላኽና ዝተመስገነ ይኹን። በዚ መሰረት እንታይ ኢና ንርኢ? ኣብ ቀዳማይ ቆሮንጦስ ምዕራፍ 9 ቁጽሪ 24፣ ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ከም ዝጎዩ፣ ነታ ዓስቢ ዓወት ግና ሓደ ከም ዝወስዳ ኣይትፈልጡን ኢኹም? ንስኻትኩም ምእንቲ ክትረኽብዋ ከምኡ እንታይ ግበሩ? ጉየዩ። ስለዚ ኣብ ቅድሚ፣ ምኽንያቱም ጎየይቲ ሲ ኩሎም እዮም ዝጎዩ። ስለዚ ሓደ ሓደ ግዜ ማራቶን ክትሪኡ ከለኹም ኣብዚ ዓዲ ዝጎዩ ኩሉ ሰብ እዩ ዝጎዩ። ኩሎም ዝጎዩ ግን ነታ ዓስቢ ዓወት ግን ኩሎም እንታይ ኣይገብርዋን እዩ? ኣይወስድዋን እዩ። ስለዚ እቲ ዝሓዝን እንታይ እዩ? ኣገልጊልና ንእግዚኣብሔር ክብሪ ዝኸውን ጌርና ኣብ ቅድሚ ጎይታ ክንቀርብ ከለና ጽባሕ ንግሆ ኣታ እሙን ባርያ ኢሉ እግዚኣብሔር ዝምስክረልና ክንከውን እንድሕር ደኣ ኮይንና፣ ከምቲ እግዚኣብሔር ዝደልዮ ክነገልግል ኣለና። ተጸዊዖም ከም ኣምላኽ ዘየገልገሉ ሰባት ኣብዛ መጽሓፍ፣ ኣብ ቃል ኣምላኽ ኣለዉ ሰባት። ተጸዊዖም እግዚኣብሔር ፈልይዎም፣ ግን ካብ ሸለልትነቶም ዝተላዕለ ንእግዚኣብሔር ክብሪ ብዘይምንባሮም ዝወደቑ ሰባት ኣለዉ። ኣብ መጽሓፍ ቅዱስ ኣብ ቀዳማይ ሳሙኤል ምዕራፍ 2፣ ቀዳማይ ሳሙኤል ምዕራፍ 2 ቁጽሪ 27 እንድሕር ርኢና፣ ብዛዕባ ሓደ ናይ ኣምላኽ ሰብ ዝነበረ ሰብ ንርኢ። እዚ ሰብ እዚ መን ይበሃል እንድሕር ኢልና፣ ኤሊ ይበሃል። ኣብ ቀዳማይ መጽሓፍ ሳሙኤል ምዕራፍ 2 ኢና ንረኽቦ። ጎይታ ድማ ነዚ ሰብ እዚ ከምዚ ኢሉ ተዛሪብዎ። ከምዚ ኢሉ ተዛሪብዎ። ካብ ፍቕዲ 27 ጀሚረ ከንብቦ እየ። ሓደ ናይ ኣምላኽ ሰብ ድማ ናብ ኤሊ መጺኡ በሎ፣ እግዚኣብሔር ከምዚ ይብል ኣሎ፣ እቲ ኣብ ግብጺ ኣብ ቤት ፈርዖን ከለዉ ንቤት ኣቦኻ ብርግጽ ኣይተገለጽኩላን እየ? ካህነይ ኮይኑ ኣብ መሰውእየይ ደይቡ ዕጣን ክዓጥን ኣብ ቅድመይ ኤፉድ ክጸውር ኢለ ኻብ ኵሎም ነገድ እስራኤል ንዓይ ሓርየዮ ዶ ኣይኰንኩን? ኵሉ ናይ እስራኤል መስዋእቲ ሓዊኸ ንቤት ኣቦኻ ዶ ሂበዮ ኣይኰንኩን? ነቲ ኣብ ማሕደረይ ክቐርብ ዝኣዘዝኩ መስዋእቲ ሕሩድን መስዋእቲ ብልዕን ደኣ ስለምንታይ ኢኹም እትረግጽዎ ዘለኹም? ኣብ ኵሉ እቲ መስዋእቲ ህዝበይ እስራኤል በብሉጹ በሊዕኩም ምእንቲ ክትሰብሑስ፣ ከመይ ኢልካ ኢኻ ካብ ንዓይ ንደቅኻ ዘኽበርካ? ስለዚ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣነስ ንቤትካን ንቤት ኣቦኻን ንዘለኣለም ኣብ ቅድመይ ክመላለሱ ብርግጽ ኢለዮም ነበርኩ። ሕጂ ግና ኣነስ ነቶም ዘኽብሩኒ ኣኽብሮም፣ ነቶም ዘፍቅሩኒ ኸኣ፣ ነቶም ዝንዕቁኒ ኸኣ ክሓስሩ እዮም እሞ፣ እዝስ ካባይ ይርሓቕ ይብል እግዚኣብሔር። እዞም ሰባት እዚኦም ኣብዚ ሰብ እዚ ተጻሒፋ ዘላ እንታይ እያ? ኣብታ መጨረሻ ንሪኣ ዘለና፣ ልዕል ኢልና ምእንቲ ምስ በለ ካብ ንዓይሲ ንደቅኻ እንታይ ገበርካ? ኣኽበርካ። እዚኣ ሕዙለይ። ካብ ንዓይሲ ንመን ኣኽበርካ? ንደቅኻ ኢኻ ዘኽበርካ። ኤሊ ሽግሩ ሓደ ነገር ነይሩ። ናይ ኤሊ ሽግር ካብ ንኣምላኽ ንላዕሊ ንመን ኣኽቢሩ? ንደቁ ኣኽቢሩ። ንደቁ ኣኽቢሩ። እግዚኣብሔር፣ ክብሪ እግዚኣብሔር ዝኾነ ይኹን ነገር፣ ልዕሊ ኩሉ መጀመርያ ክስራዕ ዘለዎ መን እዩ? እግዚኣብሔር እዩ ክስራዕ ዘለዎ። እግዚኣብሔር ክስራዕ ከሎ ብድሕሪኡ ክመጽእ ዘለዎ ነገር ኩሉ እኳ እንተገበርና ናይ እግዚኣብሔር ቦታ ክወስድ ግን ኣይክእልን። እግዚኣብሔር ነዚ ሰብ እዚ ክብሎ ከሎ እስኻ ሓርየካ እየ፣ ካብ ነገድ እስራኤል መሪጸካ እየ፣ ካብ ኩሉ ኣህዛብ ከኣ ንዓይ ክትኮነኒ እየ ኢለ ዝፈለኹኻ፣ ከምዚ ዝገበርኩልካ፣ ከምዚ ዝገበርኩልካ ምስ በሎ፣ ነገር ግን ንስኻ እንታይ ጌርካ? ካብ ንዓይ ንላዕሊ ንምንታይ ኣኽቢርካ ኢልዎ? ንደቅኻ ኣኽቢርካ። ካልኣይ እንሪኦ ሰብኣይ ከኣ ኣብ ቀዳማይ ሳሙኤል 15 ካብ 1 ስጋዕ 31 ኣብ ገዛኹም ክተንብብዎ ትኽእሉ ኢኹም። እዚ ከኣ ሳኦል እዩ። ሳኦል ከኣ እንታይ እዩ ገይሩ? እግዚኣብሔር ብነቢ መጺኡ ተገሊጽሉ፣ "ኪድ ንስኻ ተመሪጽካ ኢኻ" ኢሉ ቅብኣት ቀቢእዎ። ካብ እግዚኣብሔር ተላኢኹ ሳሙኤል ዝበሃል ነቢ ኣብ ልዕሊኡ ቅብኣት ቀቢኡ ኣውጺእዎ ንህዝቢ እስራኤል። ኩሉ ናይ ኣማሌቅ ዘበለ ነገር፣ ቆልዓ ይኹን ሰበይቲ፣ ኩሉ ነገሩ እንታይ ግበር ኢልዎ? ኣጥፍኣዮ ኢልዎ። ምስ ኣጥፍእ ዝበሎ ግን ንሱ ምስ ከደ እንታይ ርእዩ? ስቡሓት ከብቲ ርእዩ፣ ጸጽቡቓተን ርእዩ። ስለዚ ገዲፍወን። ምስ ገደፈን እንታይ ኢልዎ? በቃ ንስኻሲ ካብ ንዓይ ንላዕሊ ንምንታይ እዩ? ሳኦል ከኣ ንሓሳቡ ኣኽቢሩ። ካብ ሓሳብ ኣምላኽ ንላዕሊሲ ንመን ኣኽቢሩ? ንሓሳብ ገዛእ ርእሱ ኣኽቢሩ። ስለዚ እግዚኣብሔር እንታይ ይደሊ? ካብ ዝኾነ ይኹን ሓሳባት እግዚኣብሔር ዝኸብረሉ ሓሳብ ክነኽብር ከለና ንእግዚኣብሔር ባህ ይብሎ። ስለዚ ኣገልጋሊ ቀዳማይ ብዝኾነ ይኹን መገዲ ንዝገብሮ ነገር ኩሉ ንኽብሪ እግዚኣብሔር ዝኸውን ነገር ክገብር ኣለዎ። ኣገልጋሊ በዓል ዓላማ እዩ። እንታይ ኢሉ? ሙሴሲ ሓደ ቃል ተዛሪቡ። ኣብ ዘጸኣት ምዕራፍ 17 ቁጽሪ 15 መሰውኢ ሰሪሑ፣ ሙሴ ዝሰርሖ መሰውኢ ኸኣ እንታይ ኢሉ ጸዊዕዎ? ሙሴ ኸኣ መሰውኢ ሰርሐ፣ ስሙ። ስሙ ድማ እግዚኣብሔር ሰንደቕ ዕላማ እዩ ኢሉ ጸውዖ ይብለና። እግዚኣብሔር እንታይ ኢልዎ? ሰንደቕ ዕላማ እዩ። ምኽንያቱም ሰንደቕ ዕላማ ማለት ሲ ልዕሊ ኩሉ እንታይ ዝገብሮ እየ ማለት እዩ? ዘንበልብሎ እየ። ኣነ ልዕል ዘብሎ እየ። እግዚኣብሔር እዩ ዓላማይ። ንእግዚኣብሔር ምኽባር እዩ ዓላማይ። ቀዳማይ ክኸውን ዘለዎ እግዚኣብሔር እዩ ክንብል ኣለና። መጀመርያ ግን ንኽብሪ ርእስኻ እንድሕር ደኣ ኮይኑ ግን ቅድሚ እግዚኣብሔር ሰናይ ኣይኮነን። ኣገልግሎት ንሕና ንኸብረሉ ኣይኮነን። ኣገልግሎት ብዝኾነ ይኹን መገዲ ብዙሕ ግዜ ሰባት ከገልግሉ ከለዉ፣ ንርእሶም ክብሪ እንድሕር ደኣ ኮይኑ ወይ ከዓ ርእሶም ክረኣዩ እንድሕር ደኣ ኮይኖም ካብቲ ኣገልግሎት ከዓ ክኸብሩ እንድሕር ደኣ ኮይኖም ብጣዕሚ፣ ብጣዕሚ፣ ብጣዕሚ ምስ ሓድሽ ኪዳን ትምህርቲ ዘይከይድ ነገር እዩ። ስለዚ ኩሉ ግዜ መጀመርያ ኣገልጋሊ፣ ቀንዲ ዕላምኡ ንኣምላኽ ክብሪ ክኸውን ይግባእ። ንኣምላኽ ዘኽብርን ዘዕብዮን ክኸውን ይግባእ። ነቶም ዘገልግሎም ሰባት ድማ እንታይ ክገብሩ ኣለዎም? ንስኻ፣ ኣነ ንኣምላኽ ከኽብር እሞ እቶም ዘገልግሎም ሰባት ከዓ ንኣምላኽ ከዕብይዎን ከኽብርዎን ክግበር ኣለዎ። ሕጂ ንኣምላኽ ምዕባይን ምኽባርን ከመይ? ዕበይ ኢልና ብቓልና ስለ ዝተዛረብና ድዩ? ወይ ከዓ ብቓላትና ስለ ዝገለጽናዮ ድዩ? እዚ ኩሉ ፈሊና ክንፈልጦ ይግባእ። ኣብ ቀዳማይ ቆሮንጦስ ምዕራፍ 10 ፍቕዲ 31 ከምዚ ዝብል ቃል ኣሎ። ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዕንቀፊ ኣይትኹኑ። እንታይ ኢሉና? ቀዳማይ ቆሮንጦስ 10:31፣ ንኣይሁድ ኮነ ንመን? ንጽርኣውያን ወይስ ንማሕበር ኣምላኽ ኮነ መዕንቀፊ ኣይትኹኑ። ኩሎም እዩ ጠቒስዎም። ኣህዛብ ጠቒስዎም፣ ኣይሁድ ጠቒስዎም፣ እንደገና ማሕበር ኣምላኽ ጠቒስዋ። ኣህዛብ ይኹኑ፣ ኣብ ደገ ንዘለዉ ይኹኑ፣ ንዘይኣመንቲ ይኹኑ፣ ዋላ ኣብ ደገ ንዘለዉ ይኹኑ፣ ንዕኦም እንታይ ኣይትኹንዎም ኢሉ? መዕንቀፊ ኣይትኹኑ ኢሉ። ስለዚ ምኽንያቱም ንዓኻትኩም ክርእዩ ከለዉ እንድሕር ደኣ መዕንቀፊ ኮይንና እዮም፣ ባ፣ እዚ ደኣ ከመይ ገይሩ ናይ ኣምላኽ ሰብ ከሎስ ከምዚ ይገብር? እዚ ደኣ ናይ ኣምላኽ ሰብ ከሎስ ስለምንታይ ደኣ እዚ ይኸውን? ኢሎም ጌጋ ኣተሓሳስባ ብዛዕባ እግዚኣብሔር እዮም ዝሓስቡ። ስለዚ ኣገልጋሊ መዕንቀፊ ክኸውን የብሉን። ብዝኾነ ይኹን ነገራት ዝገብሮ ንኽብሪ እግዚኣብሔርን ንዕኡ ዘዕብዮን ክኸውን ኣለዎ። ሮሜ 15:9 ኸዓ እንታይ ይብል? ኣህዛብ ግና ይብል። ሮሜ 15:9፣ ኣህዛብ ግና ከምቲ ጽሑፍ፣ ስለዚ ኣብ ማእከል ኣህዛብ ኣመስግነካ፣ ንስምካ እውን እዝምር ኣለኹ ዝብል ንኣምላኽ ምእንቲ ምሕረቱ፣ የመስግንዎ። ንኣምላኽ ስለምንታይ? ምእንቲ ምሕረቱ የመስግንዎ። ኣህዛብ ግና ከምቲ ጽሑፍ፣ ስለዚ ኣብ ማእከል ኣህዛብ ኣመስግነካ፣ ንስምካ እውን እዝምር ኣለኹ። ኣብ መንጎ እንታይ ኢልዎ? ኣህዛብ። ኣብ መንጎ ኣህዛብ ንእግዚኣብሔር ክተኽብር ክትክእል እንድሕር ደኣ ክኢልካ፣ እቲ ብርሃንካ እንድሕር ደኣ በሪሁ፣ ብምስክር ዝኾነ እኳ ይኹን መዕንቀፊ ዘይምዃን ሓደ ካብቲ ኣገልጋሊ እዩ። ኣገልጋሊ ክገብሮ ዘለዎ ነገር እዩ። ስለዚ ኣገልጋሊ ቀንዲ ዕላማ ንኣምላኽ ክብሪ ክኸውን ይግባእ፣ ንኣምላኽ ዘዕብዮ ክኸውን ይግባእ። ካልኣይ ናይ ክርስቶስ ዝዓበየ ዕላምኡ ነብኡ ምኽባር እዩ ነይሩ። ክርስቶስ ኣብነትና እዩ። ስለዚ ምሳሌ ንኽተል፣ ብዛዕባ ኣገልግሎት ክንሓስብ ከለና፣ ብዛዕባ ህይወት ክንሓስብ ከለና፣ እቲ ቀንዲ ኣብነትና መን እዩ? ጎይታና የሱስ ክርስቶስ እዩ። ጎይታና የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ እንታይ እዩ ተዛሪቡ? ኣብ ዮሃንስ ወንጌል ምዕራፍ 17 ፍቕዲ 4፣ ኣነ ነቲ ከኽብሮ ዝግብኣኒ ግብሪ ፈጺመ ኣብ ምድሪ እንታይ ገበርኩኻ? ኣኽበርኩኻ። ኣበይ ኣኽበርኩኻ? ኣብ ምድሪ እየ ኣኽቢረካ። እንታይ ገይረ ኣኽቢረካ ይብል ኣሎ? ቃል ኣምላኽ ከምዚ እዩ ዝብል፣ ኣነ ነቲ ክገብሮ ዝግብኣኒ ግብሪ። ሕጂ ጎይታ የሱስ ክርስቶስ ብግብሩ ኣብ ምድሪ ክመላለስ ከሎ ንኣምላኽ ዘኽበሮ በቲ ኣካይድኡን በቲ ኣተኣትውኡን በቲ ከማና ስጋ ለቢሱ ከማና ሰብ ኮይኑ ናብዛ ምድሪ እዚኣ ክመላለስ ከሎ ንእግዚኣብሔር እንታይ ገይርዎ? ኣኽቢርዎ። ስለዚ ከመይ ኢና ነኽብሮ? እግዚኣብሔር ኣብ ኣምልኾ ዕበ ስለ ዝበልናዮ ኣይኮነን ጥራሕ ዝዓቢ። እግዚኣብሔር ክነገልግሎ ከለና እታ ቀንዲ ነገር ኣብ ህይወትና ኣብ ምድሪ ክንመላለስ ከለና ንእግዚኣብሔር ባህ ብዘብሎ ግብሪ ጌርና ንኽብሩ እንድሕር ደኣ ተመላሊስና እሱ እግዚኣብሔር ባህ ዘብሎ እዩ። ሰባት ከኣ ናባና ክመጹ ቀሊል ይኾኑ። እግዚኣብሔር ኣምላኽ ይባረክ። ምኽንያቱም ከምቲ ጎይታና የሱስ ክርስቶስ ኣብ ምድሪ ከሎ ንጎይታ ዘኽበሮ፣ ንሕና ድማ ኣብዛ ምድሪ እዚኣ ከምኡ ክነኽብሮ ይግብኣና። ስለዚ ጎይታ የሱስ ክርስቶስ ኣብ ምድሪ ከሎ ንጎይታ የሱስ ክርስቶስ ፈጺሙ እዩ፣ ነብኡ ፈጺሙ እዩ ኣብ ምድሪ ኣኽቢርዎ። ብኣገልግሎታ ናእዳ ረኺብካ፣ ሰባት ድማ ዕምባባ እንተ ኣቐመጡልካ፣ ሓደ ሓደ ግዜ፣ ዋእ፣ ጽቡቕ ሰብ ኢካ፣ ጽቡቕ ኣገልጊልካ፣ ንስኻ ጽቡቕ ሰብ ኢኻ፣ ንስኻ ጥዑም ሰብ ኢኻ፣ ንስኻ እኮ፣ ንስኻ ክተገልግል ከለኻ እኮ፣ ንስኺ ተገልግልዮ ዘለኺ፣ ንስኻ ተገልግሎ ዘለኻ ተባሂልኩም ናእዳ ረኺብኩም ዶ ትፈልጡ? ሰባት ይንእድኹም ዶ? እዋላ እንተ ነኣድኹም፣ ዕምባባ ድማ ኣብ ክሳድኩም እንተንበርኩልኩምሲ፣ ሓደ ነገር ኢኹም ክትገብሩ ዝግባኣኩም። እቲ ዕምባባሲ ኣብ ውሽጥኻ ኣንቢርካ፣ ኣብ ልዕለኻ ኣንቢርካ ኣይኮንካን ትኸይድ። እቲ ዕምባባሲ ኣብቲ በዓል ቤት ናይቲ ኣገልግሎት ዝኾነ እግሩ፣ ኣብ እግሩ ኸይድካሲ ኣውዲቕካ ንዑ ኢኻ ክብሪ መሊስካ እንታይ ትህቦ? ክትህቦ ዝግብኣካ። ግልጺ እዩ። ምኽንያቱ እቶም 24 ሽማግለታትሲ ኣብ ልዕሊኦም እንታይ ነይርዎም? ዘውዲ ኣይኮነን ድዩ? ኩላቶም ግን ዘውዶም ኣውሪዶምሲ ንጎይታስ እንታይ ይገብርሉ ነይሮም? ይሰግድሉ ነይሮም ኢሉ ዮሃንስ ራእይ ክርኢ ከሎ። ንሕና ድማ እንታይ ኢና ንሰግደሉ እንድሕር ኢልኩምኒ፣ እቲ ናእዳ ይኹን፣ እቲ ጽቡቕ ነገር ይኹን ኣብ ቅድሚ ጎይታ ክነቕርቦ ከለና፣ ኣነስ ኣይኮንኩን ዝኸብር ዝግብኣኒ፣ ኣነ ኣይኮንኩን ክነኣድ ዝግብኣኒ፣ ኣነ ኣይኮንኩን ልዕል ክብል ዝግብኣኒ፣ ኣነ ኣይኮንኩን ብነገር ኩሉ ክረአ ዝግብኣኒ፣ ጎይታ ኢኻ ክትከብር ዝግብኣካ ኢልና፣ እቲ ክብሪ ኣውሊቕና፣ ንሕና ኣብቲ በዓል ቤት ናይቲ ኣገልግሎት፣ ንስኻ ኢኻ በዓል ቤት ኣገልግሎት፣ ኣነ ኣይኮንኩን በዓል ቤት ኣገልግሎት ኢልና፣ ነቲ በዓል ቤት ንዕኡ ክንህቦ ከለና፣ እግዚኣብሔር በዚ ይኸብር። እግዚኣብሔር ኣምላኽ ይባረኽ። ስለዚ ኣገልግሎት ንጎይታ ክብሪ እዩ። እግዚኣብሔር ኣምላኽ ይባረኽ። ጎይታ የሱስ ክርስቶስ እውን ከምዚ እዩ ዝገበረ። ንኣምላኽ ናይ ምኽባር ዓላምና ፈጺምና ኣብ ህይወትና ክንርስዖ ዘይብልና ነገር እዩ። በቃ ንጎይታ ምኽባርሲ ብዝኾነ ይኹን መገዲ እዚ ጎይታ ዝኸብረሉ ዓላማ ክኸውን ከም ዘለዎ ክንፈልጥ ኣለና። ሳልሳይ፣ ኣገልግሎት ንእነገልግሎም ሰባት ብኹሉ ኣገባብ ብዘለውዎ ህይወት ምእንቲ ክመላለሱ ብኹሉ ከኽብርዎ ምሕጋዝ እዩ። እንታይ ይብለና? ኣብ ቆሎሴ ምዕራፍ 1 ቁጽሪ 28 ከምዚ ዝብል ጥቕሲ ኢና ንረክብ። 1:28፣ ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ክነቑሞ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና እንታይ ንገብር ኣሎና? ንነግር ኣሎና። ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ክነቑሞ። ሕጂ ጎደሎ ጌርካ ምቋም ኣሎ ማለት እዩ። ንሰብ ምሉእ ጌርካ ክተቑሞ እንድሕር ኮንካ፣ ከምቲ እግዚኣብሔር ዝደልዮ ጌርና እንድሕር ደኣ ሃኒጽናዮ ንሓደ ሰብ፣ እግዚኣብሔር ምሉእ ኮይኑ ኣብ ቅድሚ እግዚኣብሔር ብዘሎ ኩሉ ንእግዚኣብሔር ባህ ብዘብል መገዲ ዝኸውን ሰብ ጌርና እንድሕር ኣቒምናዮ፣ ጥበብ ብዘበለን ብኹሉ ሰብ እናመዓድና እዩ። ንኹሉ ሰብ እውን እናመሃርና ንነግር ኣሎና። ናይ ኣገልጋሊ ሃንቀውታ፣ ትምኒቱ፣ ዓላማ ክርስቶስ ሓደ ነገር እዩ። ሰብ ኩሉ ንመን ክመስል? ንክርስቶስ ክመስል። መምዘኒና ኩሉ ግዜ ሓደ ዓላማ እዩ። ምኽንያቱ ክርስቶስ ቀንዲ ኤግዛምፕል ናትና እዩ። ኣብ ምድሪ ክመላለስ ከሎ ጎይታ ብትሕትና ከመይ ከም ዘገልገለ፣ ምስ ኣብ ምምዕርራይ ከም ምምንዛዕ ከይረኣየ ናብዛ ምድሪ እዚኣ ከም ዝወረደ፣ እዚ ኩሉ ክንርኢ ከለና ጎይታ የሱስ ክርስቶስ ንዓና ዓቢ፣ ዓቢ፣ ዓቢ ኣብነት እዩ። ስለዚ በዚ ኣብነት እዚ ኸዓ ንሕና እንታይ እዩ እንድሕር ኢልና፣ እቲ ዋና ዓላማ ሰባት ንሕና ክርስቶስ ክንመስል፣ ሰባት ከዓ እንታይ ክመስሉ? ንክርስቶስ ክመስሉ። ስለዚ ምግናን ኣይኮነን። ወይ ከዓ ኣነ ሕጂ ስለ ዝሰበኽኩ፣ ጽቡቕ ሰቢካ ኢልኩም በቲ ናተይ ስብከተይ ናእዳ ንኽረክብ ከይኮነሲ፣ ብሓቂ እግዚኣብሔር ክኸብር እንድሕር ኮይኑ ትኽክለኛ ሞቲቭ እዩ። ካብዚ ወፃ እንድሕር ኮይኑ ግን ኣሸጋሪ እዩ። ክንብገሰሉ ከለናሲ እንታይ ሒዝና ኢና ንብገስ? ንኣምላኽ ክኸብር ወይስ ኣነ ክኸብር? መን እዩ ዝኸብር ኣብ ጎይታ? ስለዚ ኣገልጋሊ ኩሉ ግዜ መን ክኸብር ኣለዎ እንድሕር ኢልና፣ ኣገልጋሊ ከይኮነ እቲ ክብሪ ዝሃበ፣ እቲ ናይ ኣገልግሎት በዓል ቤት ዝኾነ ንጎይታ ክብሪ ክንህብ ይግብኣና። ራብዓይ፣ መንነት ኣምላኽ ፈሊጥካ ምግልጋል። ንጎይታ ኩሉ ግዜ ኢና ንፈልጦ። ሕጂ ጥራሕ ኣይኮና ንፈልጦ፣ እንዳፈለጥናዮ እውን ኢና ንኸይድ። ስለዚ ምስ ጎይታ ኣብ ምፍላጥሲ ኣይውዳእን። ኩሉ ግዜ ጎይታ እንዳደነቐና ኢና ንኸይድ። ናብኡ ምስ ቀረብና ኩሉ ናይ እግዚኣብሔር ነገር ብዙሕ እንዳተረዳእና ኢና ንመጽእ። ኣብ ሉቃስ 7 ቁጽሪ 28፣ ኢሉ ኣምላኽ እዚ መስኪሩሉ ንመን? ንዮሃንስ መጥምቕ። ዮሃንስ መጥምቕ ንጽድቂ ዝነብር፣ ንጎይታ ዝነብር፣ ትሕትና ዝነበሮ፣ ቦትኡ ዝፈልጥን ሰብ ነይሩ። ስለዚ እንታይ ኢሉ ጎይታ መስኪሩሉ? ካብ ኣንስቲ እተወልዱ ካብ ዮሃንስ መጥምቕ ዝዓቢ ነቢ ሓደ እኳ የልቦን። ዮሃንስ ግን እንታይ ኢሉ? ኣነ ክንእስ ንሱ እንታይ ክኸውን? ክዓቢ ይግባእ እዩ። ንጎይታ የሱስ ክርስቶስ ምስ ረኣየስ፣ ቅድሚ ጎይታ የሱስ ክርስቶስ ኣገልግሎት ዝጀመረ መን እዩ? ዮሃንስ እዩ ኣገልግሎት ጀሚሩ። ሰባት ኩሎም ዝፈልጥዎ ዝነበሩ መን እዮም ዝፈልጡ ነይሮም? ንዮሃንስ እዮም ዝፈልጡ ነይሮም። ንዮሃንስ እኳ ይሓትዎ ነይሮም። ንስኻ መን ኢኻ? እቲ ትመጽእ ሰብ ዲኻ? መን ኢኻ? ይብልዎ ነይሮም። ኣዎ፣ ኣነ እየ ኢሉ እቲ ክብሪ ንዑ ይወሰደን። ኖ፣ ኖ፣ ኣነ ስረ ካሳእኑ ፈቲሐ ክፈትሓሉ ዘይክእል ካባይ ዝዓቢ ይመጽእ ኣሎ። ኣነ ግን ኣብ ምድረ በዳ እቲ መገዲ ጽረግ ዝተባሃልኩ እንታይ እየ? ሰብ እየ ኢሉ ኣብቲ ቦትኡ ነጊርዎ። ግን ኣነ ክንእስ፣ ንሱ ግን እንታይ ክገብር ይግባእ ኢሉ? ክዓቢ ይግባእ ኢሉ። እግዚኣብሔር ኣምላኽ ይባረኽ። ንዕኡ ስለ ዘዕበዮ ኸዓ ቃል ኣምላኽ እንታይ ይብለና? ካብ ኣንስቲ ዝተወለዱ ኩሎም፣ ካብ ዮሃንስ መጥምቕ ዝዓቢ ኣብ ምድሪ የለን ኢሉ እግዚኣብሔር ክምስክረሉ ከሎ ንርኢ። ስለዚ ኣብ ቅድሚ እግዚኣብሔር ሞገስ ክትረክብ እንድሕር ኮንካ፣ ንእግዚኣብሔር ክተዕብዮ ኣለካ። ጽቡቕ ኤግዛምፕል ዝኾኑልና ሰይጣንን ጎይታ የሱስ ክርስቶስን እዮም። ሰይጣን እንታይ እዩ ደልዩ? ካብ መጀመርያ እቲ ላዕለዋይ ተመንዩ፣ ከምቲ ልዑል ክምሰል እየ ኢሉ። ምኽንያቱም ሰይጣን መጀመርያ ኣብ ቅድሚ ኣምላኽ ንጎይታ ዘመስግን፣ ብጽቡቕ ክዳውንቲ ገይሩ ኸዓ ንዕኡ ዝዝምር እዩ ነይሩ። እንታይ ተመንዩ እንድሕር ኢልኩም፣ ህርፋን ነይርዎ። ስለዚ ህርፋን ስለ ዝነበሮ እንታይ ኢሉ? ኖ፣ ኖ፣ ኣነ እዚ ጥራሕ ኣይኣኽለንን እዩ። ኣብቲ ላዕሊ እንታይ ክገብር እየ? ክድይብ እየ ኢሉ ነቲ ናይ ኣምላኽ ነገር ደይቡ። ኖ፣ ንስኻ ናበይ ክትወድቕ ኢኻ ኢልዎ? ናብቲ ማዕሙቕ ክትወርድ ኢኻ ኢልዎ። ጎይታ የሱስ ክርስቶስ ከኣ ምስ ኣብ ምምዕርራይ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ፣ ርእሱ ኣትሒቱ፣ ሰብ መሲሉ ናብዛ ምድሪ እዚኣ መጸ ይብለና። እግዚኣብሔር ከኣ እንታይ ገበሮ? ልዕል ዝበለ ስም ከኣ ሃቦ። ኣይገርመኩምን? ሕጂ መንፈሳዊ ነገር ትትሕት እሞ እግዚኣብሔር እንታይ ይገብረካ? የልዕለካ። እግዚኣብሔር ኣምላኽ ይባረኽ። ስለዚ እንታይ ኢና እሱ እቲ ነገር። ስለዚ ትሕትና ወሳኝ። ንኣምላኽ ኢልካ፣ ኣነ ንኣምላኽ ነብር ብትሕትና ክትከይድ ከለኻሲ ሽዑ እንታይ ይኸውን? ጎይታ ከኣ የልዕለካ። ስለዚ ጎይታ ኣዝዩ፣ ኣዝዩ ክምስክረልና እንድሕር ኮይኑ መጀመርያ በቲ ትሕትናና መጠን እዩ ዝመዝነና። ስለዚ ዮሃንስ መጥምቕ ኣብ ኣምላኽ እዚ ምስክርነት ነይርዎ። ኣብ ሰብከ? ሰብከ እንታይ መስኪሩሉ? ኣብ ማርቆስ ምዕራፍ 6:19 እንታይ ነንብብ? ምዕራፍ 6፣ ማርቆስ 6:19 20፣ ሄሮድስ ንዮሃንስ ጻድቕ ቅዱስ ሰብኣይ ምዃኑ ፈሊጡ ይፈርሆ ነበረ። እንታይ ይገብሮ ነይሩ? ማርቆስ 6:19ን 20ን እንድሕር ደኣ ኣንቢብኩም፣ ማርቆስ 6:19ን 20ን፣ ሄሮድስ ንዮሃንስ ጻድቕ ቅዱስ ሰብኣይ ምዃኑ ፈሊጡ። እንታይ ምዃኑ? ጻድቕ፣ እንደገና ኸዓ ቅዱስ ሰብኣይ ምዃኑ ፈሊጡ ይፈርሆ ነበረ እሞ ይሕልዎ ኸዓ ነበረ። ምስ ሰምዖ ድማ ይጭነቕ፣ ብሓጎስ እውን ይሰምዖ ነበረ። ኣይገርመኩምን? ምኽንያቱ ንጉስ እዩ። እንደገና ይወቕሶ እዩ ነይሩ። ሄሮድያ ኸዓ ተቐየመቶ፣ ክትቐትሎ እውን ደለየት፣ ግና ኣይከኣለትን ይብለና። ምኽንያቱም ኢየሱስ መጺኡ ክሐዊ ምስ ረኣየሲ፣ እንዳሕወየ ምስ ረኣየሲ፣ እቲ ንጉስ እንታይ ኢሉ ሓሲቡ? ዋ፣ እቲ ክሳዱ ዝቆረጽክዎ መን? መጥምቕ ዮሃንስ ድዩ ተሲኡ ኢሉ። ምኽንያቱ ኣብ ህይወቱ ሲ ዓቢ ጽልዋ እዩ ጸልይዎ። እንታይ እንድሕር ኢልኩምኒ፣ ጻድቕ ምዃኑ ኸዓ ይፈልጥ ነይሩ። ትኽክለኛ ከም ዝኾነ ይፈልጥ ነይሩ። ብሓቂ ኸዓ ዝሰምዖ ነይሩ። ኣብ ቅድሚ ሰባት ተሰማዕቲ ክንከውን፣ ሰባት እንብሎ ቃላትና ክሰምዑና እንድሕር ኮይኖም፣ ምስክርነትና ክሰምዑና እንድሕር ኮይኖም፣ ንእግዚኣብሔር ዘኽብር ነገር ክንገብር እንድሕር ኮንካ፣ ኣገልጋሊ እንድሕር ደኣ ኮይንና፣ ብርግጽ ንእግዚኣብሔር ዘኽብር ነገር ክንገብር እንድሕር ደኣ ኮይንና፣ እዚ መንፈሳዊ ካራክተር ቀንዲ ንእግዚኣብሔር ባህ ብዘብል ህይወት ብትሕትና ከምቲ ዮሃንስ መጥምቕ ኮይንና እንድሕር ደኣ ኸድና እግዚኣብሔር ይምስክረልና፣ ሰባት እውን ይምስክሩልና። ስለዚ ንዮሃንስ መጥምቕ ክልቲኦም ክምስክሩሉ ከለዉ ኢና ንርኢ። መወዳእታ ናይቲ ዕዮ ድማ ናይ ኣገልግሎትና ዓላማ ሰባት ምድሓን ክኸውን ኣለዎ። ምኽንያቱ እዚ ድሙር እክብ፣ እዚ ኩሉ ሕጂ ዝነገርኩኹም ነጥብታት ከምዚ እንተ ኢልና፣ ከምዚ ምስ ኮና፣ ናይ መጨረሻ ምዝማርና፣ ምጽላይና፣ ምስባኽና፣ ሓቢርና ምእካብና እንታይ እንድሕር ኢልኩምኒ፣ ናይ እግዚኣብሔር እቲ ዝዓበየ ዕላማ ሰባት ምድሓን እዩ። ምኽንያቱም ሰባት ኩሎም ኣብ ዓለም ሓደ ፍርዲ ተፈሪድዎም ኣሎ። ኩሎም ሓጢኦም ክብሪ ኣምላኽ ስኢኖም። ወዲ ሰብ ብምሉኡ ሓጢኣተኛ እዩ። ምኽንያቱም ካብ ኣዳም ዘርኢ ስለ ዝተወልደ፣ ካብ ኣዳም ዝመጸ ሓጢኣት ኣለዎ ኣብ ነብሱ። ዋላ ድላዩ ይኹን ሓጢኣት ኣይገበርኩን እንተበለ፣ ካብ ዘርኢ ዝመጽእ፣ ካብ ወለዶ ዝመጽእ ሓጢኣተኛ እዩ። ስለዚ ኣብዛ ምድሪ እዚኣ ክፍጠር ከሎ ብምሉኡ ሓጢኣተኛ ምዃኑ ቃል ኣምላኽ ይምስክረሉ። ስለዚ ኩሎም ሓጢኦም ክብሪ ኣምላኽ ስኢኖም ምስ በለ፣ እንደገና ኸኣ ናይ ሓጢኣተኛ ዋግኡ ዓስቡ ኸኣ እንታይ እዩ ድሕር ኢሉና? ሞት እዩ። ዘለዓለማዊ ሞት ናብ ገሃነም እሳት ምድርባይ እዩ። ስለዚ ዓለም ብምሉእ ተፈሪድዎ ኣሎ። ጸሊም ይኹን ጻዕዳ፣ ብጫ ይኹን ቀጠልያ፣ ድላዩ ሰብ ይኹን ንሲኦል ዝተፈርደ እዩ። ብቓል ኣምላኽ መሰረት፣ ኣነ ኣይኮንኩን ዝብል ዘለኹ፣ ንቓል ኣምላኽ ከምኡ እዩ ተፈሪዱ። ስለዚ እግዚኣብሔር ስለ ዝራሕራሓሉ ንሰብ ግን፣ እግዚኣብሔር ስለ ዝፈተዎ ንሰብ ግን መገዲ ከፊትሉ። ሰብሲ ኩሉ ካብ ዝጠፍእ፣ ብኸምዚ ጥፍኣት ካብ ዝጠፍእሲ፣ ወደ ኢየሱስ ክርስቶስ ምእንቲ ሓጢኣት ደቂ ሰባት ኣብ መስቀል ይሙት እሞ፣ ደሙ የፍስስ እሞ፣ እቲ መቕጻዕቲ ኩሉ ኣብ ልዕሊኡ ይውረድ እሞ፣ ሽዑ እቲ ኩሉ መቕጻዕቲ ምስ ወረደ፣ ኣነ ኸኣ ብኡ ገይረ ክብጀዎም እየ። ስለዚ ሰብ ኩሉ ብኡ ክድሕን እዚ መገዲ ኣምላኽ ከፊቱ። ስለዚ የሱስ ክርስቶስ ኢሉ፣ "መገድን ሓቅን ህይወትን ኣነ እየ፣ ብዘይ ብኣይ ሓደ እኳ ናብ ኣቦ ዝመጽእ የልቦን" እዩ። ብዘይ የሱስ ክርስቶስ ምድሓን የለን። እቲ መገዲ ንሱ እዩ። ሎሚ ሰባት ብዙሕ እዮም ዝታለሉ። ንምንታይ እንድሕልኩም፣ ሰብ ንገዛእ ርእሱ፣ ርእሱ ከድሕና ኣይክእልን። ኣነ እንተ ጸምኩ ከድሕና ኣይክእል፣ እንተ ጸለኹ ከድሕና ኣይክእል፣ ድላየ ይግበር ንነብሰይ ከድሕና ኣይክእልን። ሰብ ንነብሱ ከድሕና ስለ ዘይክእል፣ ኣምላኽ ግን ባዕሉ ንዓና እንታይ ገይሩና? ኣድሒኑና። ስለዚ ኣብ ኤፌሶን ምዕራፍ 2 ቁጽሪ 8 እንታይ ይብል? "ሓደ እኳ ከይምካሕ ካብ ግብሪ ኣይኮነን፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን" እዩ። ካብ ምንታይ እዩ? ውህበት እዩ። ውህበት ማለት ንስኻ ትኸፍለሉ ነገር የብልካ። ነጻ እዩ። ዓመተ ምህረት ተባሂሉ። ወዲ ሰብ፣ ወዲ ኣዳም ተማሒሩ። እዚ ዘለናዮ ዘመን እንታይ እዩ? ዓመተ ምህረት። ምስ ክርስቶስ የሱስ ክልተ ሰባት ተሰቒሎም ነይሮም። እቲ ሓደ ብየማን፣ እቲ ሓደ ብጸጋም። እቲ ሓደ እንታይ ኢልዎ? "እስኻ ክርስቶስ ተኾንካ ንርእስኻ ኣድሕን፣ ንዓና ድማ ኣድሕነና" ኢልዎ። እቲ ሓደ ግን እንታይ ኢሉ? "ንሕናስ ብሓጢኣትናን ብበደልናን እዚ ኩሉ በጺሑና፣ በጃኻ ጎይታ፣ ኣብ መንግስትኻ ክትመጽእ ከለኻ እንታይ ግበረኒ?" ኢልዎ። "ዘክረኒ። ብሓቂ፣ ብሓቂ እብለካ ኣለኹ፣ ሎሚ ብገነት ምሳይ ክትከውን ኢኻ" ኢልዎ። ነቲ ቀታሊ ሰብ ዝኾነ፣ ነቲ ሽፍታ ዝነበረ፣ ክንደይ ሰብ እንዳቐተለ ዝምንዝዕ ዝነበረ፣ "ንስኻ ምሕረት ረኺብካ ምሳይ ክትከውን ኢኻ" ኢሉ። ዝገበሮ ነገር የለን። ነገር ግን ተጣዒሱ፣ ንስሓ ኣትዩ፣ በቲ ዘድሕኖ ኸዓ ኣሚኑ፣ ብኡ ኸዓ ናይ ዘለዓለም ህይወት ረኺቡ። እዚ ሓሳብ እዚ ንደቂ ሰባት ብምሉኡ፣ ንወዲ ኣዳም ብምሉኡ፣ ኣብዛ ዓለም እዚኣ ብምሉኡ እግዚኣብሔር በዚ መሰረት ገይሩ ንኹሉ ሰብ ከድሕን ፈትዩ ኣሎ። ስለዚ እዚ ምድሓን መገዲ እዚ ንሕና ክንነግር ይግብኣና እዩ። ኣገልጋሊ እቲ ቀንዲ ዓላምኡ ኸዓ እዚ እዩ እቲ ነጥቢ። ናተይ ናታትኩም ናይ ኩላትና ድምር መጨረሻ ዝመጽእ እንታይ እዩ? ምኽንያቱም ብምሉእ ልብና ነዚ ነገር እዚ እንተጌርናዮ ሰባት ናይ ምድሓን፣ ምኽንያቱም ጎይታ የሱስ ክርስቶስ ካልእ ዓላማ የብሉን። ኣብዛ ምድሪ እዚኣ ንምንታይ እዩ መጺኡ እንድሕር ኢልና፣ ንሰባት ከድሕን እዩ መጺኡ። ስለዚ እዚ ናይ ምድሓን ዓላምኡ ኸዓ ክንገልጸሉ ይግባእ። ስለዚ ኣብ ማቴዎስ ምዕራፍ 9 ቁጽሪ 3 እንታይ ይብል? ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእከሉስ ለምንዎ በሎ። እንታይ ምስ ዓየይቲ ክንከውን? እግዚኣብሔር ነቲ እኽሉ ዓየይቲ ክኾንሉ ይደሊ ኣሎ። ኣገልገልቲ ክኾንሉ ይደሊ ኣሎ። ክንዓዮ ይደሊ ኣሎ። ዓቢ ዕዮ ኣሎ። ስለዚ እዚ ክኾነሉ እዚ እንታይ ግበሩ ይብለና ኣሎ? ጸልዩ። ስለዚ ኣገልጋሊ ዕላምኡ ወይ ከዓ ዓያይ ይብሎ መጽሓፍ ቅዱስና ብትግርኛ፣ ንኣገልጋሊ ዓያይ እዩ ዝብሎ፣ ዕዮ ይብሎ መጽሓፍ ቅዱስ። እዚ ዕዮ፣ እዚ ክቡር ዕዮ እዚ ከዓ ንምንታይ እንድሕር ኢልና፣ ግናኸ እቲ ብመንፈስ ቅዱስ እተቐደሰ መስዋዕትን ኣህዛብን ቅቡል ምእንቲ ክኸውንሲ፣ ብወንጌል ኣምላኽ እናገልገልኩ ናይ የሱስ ክርስቶስ ኣገልጋሊ ንኣህዛብ ምእንቲ ክኸውንሲ፣ በቲ ካብ ኣምላኽ እተዋህበኒ ጸጋ ከም ዘዘክረኩም ኮይነ፣ ብሓደ ወገነ ኣዝየ ደፊረ ጸሓፍኩልኩም ይብል። ኣብ ሮሜ 15:15 ሕልፍ ኢለ እንተንቢበዮ፣ ብወንጌል ኣምላኽ እናገልገልኩ ይብል ጳውሎስ። ብምንታይ? ብወንጌል ኣምላኽ። ብወንጌል ኣምላኽ እናገልገልኩ፣ ኣብ ሮሜ 15:15 ኢና ንረኽቦ። ብወንጌል ኣምላኽ እናገልገልኩ ናይ የሱስ ክርስቶስ ኣገልጋሊ ንኣህዛብ ምእንቲ ክኸውንሲ፣ ኣገልጋሊ ንኣህዛብ ምእንቲ ክኸውንሲ፣ በዚ ካብ ኣምላኽ እተዋህበኒ ጸጋ ከም ዘዘከርኩኹም ኮይነ ብሓደ ወገን ኣዝየ ደፊረ ጸሓፍኩልኩም። ስለዚ እዚ ኢና ንርኢ። ጳውሎስ ይኹን ኩሎም ኣገልገልቲ ይኹን ጎይታ የሱስ ክርስቶስ ይኹን እንታይ ዘማእከለ እዩ ድሕሪ ኢልኩምኒ፣ ወንጌል እዩ ናይ መጨረሻ እኩብ ድምሩ። ኣብዚ ምእካብና ኸዓ እንታይ ጎይታ ህይወት ምስ በርሃልናስ ንሕና ነቶም ዘይበርሃሎም ንነግር። ማንም ሕጂ ኣነሲ ዝሓለፈ ግዜ ከይድና ብዙሕ ግዜ ነደይ ንምስክረላ ኢና። ለምለም ምስክር ኣቢላ ከላ ጎይታ ጸሊና፣ ጎይታ ኣቐቢልና፣ ደጋጊምና ጸሊና። ንምንታይ ኢና እንድሕር ኢልኩምኒ፣ ዋ ስድራና ዶ ክጠፍኡና ንደሊ ኢና? እንድሕር ትፈትዉ ኮንኩም፣ ስድራኹም ትፈትዉ፣ ንፈትዎም እንድሕር ኮይንና፣ ቤተሰብና፣ መቕርብና ንፈትዎም እንድሕር ኮይንና፣ ጎረባብትና ንፈትዎም እንድሕር ኮይንና፣ ካብቲ ዝመጽእ ጥፍኣት ክድሕኑ እንታይ ክንነግሮም ኣለና? ብስራት ወንጌል ክንነግሮም ኣለና። እዚ ብስራት ወንጌል ቀሊል ኣይኮነን። እዚ ብስራት ወንጌል ዘድሕን እዩ፣ ንወዲ ሰብ ብምሉኡ ናይ መድሓኒ መገዲ እዩ። ስለዚ ጎይታ የሱስ ክርስቶስ ከዓ ዓላምኡ ናይ ኣምላኽ እቲ ዝዓበየ ዓላማ ከዓ ሰባት ምድሓን እዩ። ክርስቶስ ናብ ምድሪ ከዝመጻሉ እንታይ እዩ? ኣይኮነን ድዩ? ናይ ኣቦ ነቦ ከኽብር ከሎ እንታይ ግን እቲ ዓላምኡ ካልእ? ንሰባት ምድሓን ይመጽእ። እንታይ ሽሙ ካልእ ስሙ ናይ የሱስ ክርስቶስ? መድሃኒ ዓለም። መድሃኒ ዓለም እኮ እዩ ዝበሃል። መድሃኒ ዓለም ማለት እኮ ንዓለም ኩሉ ሰባት ክድሕነሉ እግዚኣብሔር ዝኸፈቶ መገዲ ማለት እዩ። ስለዚ ኣገልጋሊ እቲ ዝዓበየ ዓላማ ወንጌል ክኸውን ኣለዎ። እቲ ዓላማን ሸቶን ኣገልግሎት ነቲ በዓል ቤት ኣገልግሎት ዝኾነ እንታይ ምግባር እዩ? መጨረሻ ምኽባር እዩ። ስለዚ ነፍሳት ክመጻ እየን። ሓደ ሓደ ግዜ ክነብር እየ። ኩሉ ጎይታ የሱስ ክርስቶስ ሓደ ግዜ ተዛሪቡ፣ ነታ ዒሉሲ ፈቲሕኩም እንታይ ግበሩለይ ኢሉ? ኣምጹለይ ኢሉ። ተኣሲራ ኣላ። መጀመርያ እንታይ ካብቲ ማእሰርታ እንታይ ትኾን ኢሉ? ትፈታሕ። ደሓር ከ ናባይ መጽኦ? ኣምጹለይ ኢሉ። ናብኡ ምስ ኣምጽዋ ኸ መን እዩ እንታይ ገይርዋ የሱስ ክርስቶስ? ተወጢሕዋ ኣትዩ። እግዚኣብሔር ኣምላኽ ይባረክ። ተወጢሕዋ ኣትዩ። ሓንቲ ነገር ክነግረኩም። ሰባት ካብ ዝተፈላለየ ማእሰርቲ ክፍትሑ እዮም። ገለ ብዛዕባ ወልፊ ተኣሲሮም ይኾኑ፣ ገለ ብገለ። ወንጌል ግን ፈትሓ እዩ። እግዚኣብሔር ኣምላኽ ይባረክ። ወንጌል ብዝተፈላለየ መገዲ ሰባት ይፈትሖም። ምኽንያቱ ካብ ብዙሕ ነገር ማእሰርቲ ዝፈትሕ ወንጌል ስለ ዝኾነ። ምስ ተፈትሐት ግን ናበይ ኣምጽዋ እዩ? ናብ ጎይታ ኣምጽዋ። ንስኹም ግን እንታይ ትግበሩ? ኣይትወጥሕዋ። መን ክውጥሓ የብሉን? ገለ ገለ ሰባት ኣብ ልዕሊ እቶም ዝመስከርናሎም ሰባት፣ ኣብ ልዕሊ ዘገልገልናሎም ሰባት እንታይ ክንገብር የብልናን? ክንውጣሕ የብልና። ንመን እያ፣ ንመን ክብሪ እያ ክትመጽእ ዘለዋ? ደቀ መዛሙርቲ ክንገብር ንኽእል ኢና። ንክብሪ እግዚኣብሔር ጽቡቕ እዩ። ክንከታተል ንግቢ ኢና። ፍቕሪ ክነርኢ ኣለና። ክንትሕት ኣለና። ኩሉ ነገር። ነገር ግን ዋናኦም ናይቶም ሰባት መን እዩ? ጎይታ የሱስ ክርስቶስ። ኣሜን። ስለዚ ንክብሪ እግዚኣብሔር ሒዝናዮም ክንመጽእ ኣለና። ስለዚ እኩብ ድምር ናይዚ ኩሉ መወዳእታ እንታይ እዩ እንድሕር ኢልና፣ እንታይ ኢና ንብል? እቲ ዓላማን ወይ ከዓ ዓላማና እግዚኣብሔር ምኽባር እዩ። እግዚኣብሔር ልዕል ክብል እዩ። ወንጌል ተሰብኸና እግዚኣብሔር ልዕል ክብል እዩ። ክነገልግል እንተኾይና ንእግዚኣብሔር ክኸብርን ክልዕልን እዩ። እንገብሮ ነገር ኩሉ ንእግዚኣብሔር ክነኽብርን ክነልዕልን እዩ። ስለዚ ኣብ መጨረሻ ነቲ ጎይታ በዓል ቤት ናይቲ ኣገልግሎት ንዕኡ ዘኽብር እዩ ዝኸውን። እግዚኣብሔር ኣምላኽ ይባረክ። ስለዚ ኩሉ ድምሩ ናብኡ እዩ ዝመጽእ። ስለዚ እዚ ይመስል ኣገልግሎት ሎሚ ክንሪኦ ዘለና። ቁሩብ ሓደ ሓደ ግራፋት ከርእየኩም ክፍትን እየ። ካብቲ ዝሓለፈ ግዜ ዝተምሃርናዮ ብኡ መሰረት ሓደ ሓደ ነገር ክንርኢ ኢና። ሕራይ ኣገልግሎት እዚ እንሪኦ ጎይታ የሱስ ክርስቶስ እንታይ ክገብር ከሎ እዩ? እግሪ ክሓጽብ ከሎ እዩ። እግዚኣብሔር ኣምላኽ ይባረክ። ቀንዲ ክርእየኩም ዘለኹ እዚ እዩ። እዚ እንታይ ኢና ንርኢ እንድሕር ኢልና፣ ኣገልግሎት ኣብ ክንደይ ዓበይቲ ነገራት ይምቀል ኢልና? ኣብ ክልተ። እንታይ እንታይ እዮም ዝምቀሉ? ትዝክሩ ኢኹም? ኣብዞም ክልተ እዩ ዝምቀል። እዚኦም ሚኒስትሪ ኤፌሶን ምዕራፍ 5 ፍቕዲ 11፣ እዚኦም ከዓ ሮሜ 12። ብዝተፈላለየ ኣገልግሎት ነገልግል። እዚኦም ግን ሙሉእ ግዜኦም ሂቦም ዘገልግሉ እዮም። ሓሙሽተ ኦፊሳት እዮም። ምኽንያቱም ብዙሕ ግዜ ንኻልእ ስራሕ ኮማን እንታይ ኣይገብሩን እዮም? ኣይሰርሑን እዮም። ስለዚ እዚኦም ሓሙሽተ ሚኒስትሪ። ስለዚ እዚኣቶም እዮም እቶም ሓሙሽተ፣ እቶም ንላዕሊ ኣብዚ ዘለዉ እዚኣቶም እዮም ማለት እዩ። ሃዋርያት፣ ነቢያት፣ ወንጌላውያን፣ ጓሶት፣ እንታይ ከዓ? መምህራን። እንታይ ይገብሩ? የለልዩ እዮም። እግዚኣብሔር ዝገበሮ እዩ። ጸጋ ኣለዎ። ስለዚ የረር እዩ ኣባና ዘሎ ጸጋ። እንታይ ኢና ንሕና ኣብቲ ኣካል ውሽጢ ከመይ ክነፍሪ ንኽእል ዘለልዩ እዮም። እንደገና እንታይ ይገብሩ? የዳልዉ እዮም። ነቲ ኣገልግሎት ሲ፣ ነቲ ኣካል ሲ እንታይ ይገብርዎ? የዳልውዎ። እንደገና የዕርዩ። ምኽንያቱ ጎይታ የሱስ ክርስቶስ ያዕቆብን ዮሃንስን መርበቦም እንዳዓረዩ ከለዉ ርእይዎም፣ "ንዑ ሰዓቡን" ኢልዎም። እዞም ሰባት እዚኦም ድሓር ኣብ ቤት ኣምላኽ ያዕቆብ ናይ ኣምላኽ ነገር ክዕረ ከሎ ኢና ንርኢ። በቃ ከመይ ይኹን ገለ ክበሃል ክትዕ ክመጽእ ከሎ ዋና ዘዕሪ ዝነበረ መን እዩ እንድሕር ኢልና፣ ያዕቆብን ዮሃንስን ኣብ ምዕራይ ቤተ ክርስቲያን ዓብ ነይርዎም። ጴጥሮስ ከኣ ዓሳ ክገፍፍ ርእይዎ ሲ፣ "ንዓ እንታይ ግበረኒ?" ኢልዎ። "ሰዓበኒ፣ ገፋፊ ሰብ ከኣ ክገብረካ" ኢልዎ። ድሓር ከኣ ጴጥሮስ ክንዶ ከለና ብሓደ ስብከት ክንደይ ሽሕ ሰብ ክገፍፍ ከሎ ንርኢ። 5,000 ሰብ ክገፍፍ ከሎ ኢና። ምኽንያቱ ኣብ ውሽጥና ዘሎ ጸጋ ዘለሊ ጎይታ የሱስ ክርስቶስ እዩ። እግዚኣብሔር ኣምላኽ ይባረክ። ጎይታ ከምኡ እዩ የለሊ እዩ ነይሩ። ንብዙሓት ቀረጽቲ ከለዉ ሲ ንማቴዎስ ቀራጻ እዩ። ስለዚ ጎይታ ካብ ኩሉ ይጸዊዑ። ካብ ጓሶት ጸዊዑ፣ ዘይተማሃሩ ጸዊዑ። ብናትካ ኣይኮነን፣ ብናትካ ክእለት ኣይኮነን ናይ ኣገልግሎት። ኣገልግሎት ድላይካ ይኹን ብናትካ ኣይኮንካ ዝዕቀን፣ ካብ ኣምላኽ እትረኽቦ ጸጋ እዩ። ስለዚ ብጸጋ ስለ ዝኾነ ጎይታ የሱስ ክርስቶስ ካብቶም ምሁራት እውን ጸዊዑ እዩ። ንመን እዩ ጸዊዕዎ? ንማቴዎስ ሌዊ ዝበሃል። ብዙሓት ቀረጽቲ ኮፍ ኢሎም ከለውስ ንስኻ ግን እንታይ ግበረኒ ኢልዎ? ሰዓበኒ ኢልዎ። ስለዚ እዚኣቶም የመዓራርዩ፣ ይጽግኑ፣ የዕጥቑ፣ የሰልጥኑ፣ በብቦትኡ ከዓ እንታይ ይገብሩ? ይሰኽዑ። ናብ ምንታይ? ናብ ክልተ ነገር። ኣገልግሎት መጨረሻ ንክልተ ነገር ኢና ነገልግል። ወይ ኣብ ሮሜ ንምህናጽ ኣካል ክርስቶስ እዩ፣ ሮሜ 12:7። ምኽንያቱም ቤተ ክርስቲያን እንታይ ክትከውን እያ ማለት እዩ? ክትህነጽ እያ። ተሃኒጻ ጎይታ የሱስ ክርስቶስ ክመጽእ እዩ፣ ናይ ዓለም ፍጻሜ ክኸውን እዩ። እታ ቤተ ክርስቲያን ናቱ ዝኾነት ከዓ መርዓቱ ከዓ ጎይታ የሱስ ክርስቶስ እንታይ ክገብር እዩ? ክወስድ እዩ። ስለዚ እዚኦም እዮም። እቶም ካልኦት ከዓ ንምንታይ እዮም ዝመፁ ንሕልና? ንኣገልግሎት ንሚኒስትሪ እዮም። ከምዞም ሓሙሽተ እዚኦም ከዓ ኣብዚ ይፈርዩ ማለት እዩ። ሕጂ እዚኣቶም ፃውዒት ዘለዎም፣ ኣነ ምናልባት ናይ ሃዋርያነት ወይ ነቢነት ወይ ናይ ወንጌላውነት ወይ ናይ ጓሶት ወይ ናይ መምህርና ጸጋ ኣብ ህይወተይ ይድርኸኒ ኣሎ እንድሕር ኢልኩም፣ እዚ እንድሕር ደኣ እንዳወፀ እንድሕር መፂኡ ናብቲ ኣገልግሎት ክወፅእን እግዚኣብሔር ክጥቀመሉን ይግባእ። ሓደ ሓደ ግዜ ኣገልግሎትና ንቐብሮ ኢና። ስለዚ ጳውሎስ ንጢሞቴዎስ እንታይ ኢልዎ? ኣባኻ ዘሎ ጸጋ እንታይ ግበሮ ኢልዎ? ኣተሳሳይ ወይ ከዓ ሸለል ኣይትበል፣ ሓደ እኳ ንእስነትካ ኣይንዓቆ ኢሉ ከባራትዕ ከሎ ኢና ንርኢ። ስለዚ እንታይ እንድሕር ኢልና፣ ጸጋ ወይ ከዓ ኣገልግሎት ንክልተ ዓበይቲ ነገር እዩ ዝምቀል። እዚ ከዓ ይመስል። እግዚኣብሔር ኣምላኽ ዝተመስገነ ይኹን። ካልእ እንሪኦ ሓደ ነገር ክንርኢ ደስ ይብለኒ። ኦኬ። ወል፣ እግዚኣብሔር ኣምላኽ ይባረክ። እዚ ከለና ንሎሚ እግዚኣብሔር ኣምላኽ ይመስገን። ስለዚ ሳልሳይ ክፋል ኔክስት ክንቅጽል ኢና። ስለዚ ብዝተኻእለ መጠን እዛ ናይ ኣገልግሎት ትምህርቲ እንድሕር ደኣ ወዲእናያ፣ ፓራለል ንምሃር ኣለና ክልተ ነገር። ናይ ወደ መዝሙር ትምህርቲ ንምሃር ኣለና። እቶም ወደ መዝሙር ትምሃሩ ዘለኹም ትኸዱ። ስለዚ ወደ መዝሙር ትምህርቲ በዚ ፓራለል እንዳተምሃረ ናይ ኣገልግሎት እንዳተምሃርና እዚአን ነገር ኣብዚ ዓመት እዚ ብዝተኻእለ መጠን ክነጋጥመን እግዚኣብሔር ይደግፈና። እግዚኣብሔር ኣምላኽ ይባረክ። ግን ሓንቲ ነገር ይደሊ፣ ናይ ኩላትኩም ድሌትን ምትስሳን ክህሉ ይግባእ ማለት እዩ። እግዚኣብሔር ኣምላኽ ይባረክ። መጺኹም ተምሃሩ። እግዚኣብሔር ድማ ብነገር ኩሉ ክረድኣና እዩ። ስሙ ብሩኽ ይኹን። ስለዚ ሎማዓንቲ ዝረኣናዮ እዚ ይመስል። ኣገልጋሊ ቀንዲ ዕላምኡ ንኽብሪ እግዚኣብሔር ክኸውን ከም ዘለዎ፣ ናይ ክርስቶስ ዝዓበየ ዕላምኡ ከዓ ኣብዛ ምድሪ ከሎ ከዓ ነብኡ ምኽባር ከም ዝነበረ እግዚኣብሔር ኣምላኽ ይባረክ። ንሰባት ከዓ ሙሉኣት ጌርና ንክርስቶስ ክነቕርቦም ከም ዘለና፣ መንነት ኣምላኽ እንዳፈለጥና ክነገልግል ከም ዘለና ኢልና ንዮሃንስ መጥምቕ ርኢናዮ ነይርና። ካልእ ኣብ መወዳእታ ከዓ እቲ ዕዮ ድማ ናይ ኣገልግሎትና ዓላማ ሰባት ምድሓን ክኸውን ኣለዎ። ምኽንያቱም ድምር ናይቲ ኣገልግሎትና ናይ ሰባት ምድሓን ክኸውን ኣለዎ ዝብል ኢና ርኢና። እግዚኣብሔር ኣምላኽ ይባርኽኩም። እግዚኣብሔር ይመስገን። ኩላትና ሓፍ ኢልና ክንጽሊ ኢና።